سلام طعنا هبلي كمي تعلو كمي تصنحوا انا لما عند فيديونا دما او زعلت زي او زمحارو ميديا ازرارب تخينم زعد فيديوهات اخاخيبه حزلكم مصينيخو كاتم حد دما امونغو تግራይን ኤርትራን ዝንሄ ረኽቢ እቲ ጽምዶ ከፍርስዎ ይኽእሉ ሞኪሮሙን ስለዝኾኑ ክትፈርስ ኣይከኣለትን ዕርቂ ንዝሓተተ መንግስቲ ብልጽግና ትግራይ ሰላማ ከይወሓሰ ዕርቂ የለን ዝብል ቀጢን መልሲ እዩ ተዋሂብዎ ኩናት የልዕሉን እዮም ደሓን ክንዓርቀኩም ኢሎም ኣባና ሰየልዕሉን ኢልኩም ኣብ ትግራይ እውን ከየልዕሉ ኢሎም ሻዕብያ ኢላ ተያዚ أول شيء بزلو معلت زي وقي يلن مس منجست بلتقنا أبانا ون أب تقرأي ون كوينات زي العلن تخوينا متراحينا خن عرق إلى مين نصار كان نجيتاچو نسامورا نجون تومام كاب سرح كسجوج زغل تلقو أو كربا جزية أول شيء زياتهم كالوت النايز على تزي كالوت حدش تحاوري تتات بحرب مخان كنرينا سناي مكتتال إنه يسلك عبيتي نتشانل زي حدش لونكم ساعات لايك شير سبسكرايب ناقولكم جمروه نغتل شمباركس فتوات تغتتلتي كمقتو مدب خرنا بزلهم على تزي تكلم مينستر عوي أحمد ناجبوتنا عرب إمريتن حدش دخونا عدة يكايد اللون داتا بهذا أزم حرام ميديا بتليك على فيسبوك تصحف وعيلنيه استي كان مقال مالنا تصحف تساخن بولكم مجاشا عوي أحمد ناو إمريت قدامي مينستر عوي أحمد لومي حاموس عب جبوتي دحر زكايدو ناي ساعات عدة إمريت عرب كاب إيران تعقمت كعتي وردا مهلاو نزي إتهاجر عقاتي موازلو كبير فتنا نيا أبي أحمد قعزة أو قوني إمريت كم زلو زملاخته عدوت مخانو ينقر بزبر على فيسبوك كوابيهم إزز مسل حواريتا كوزعوا إلنيه يفتوا تغتتلتي كم تزفلت تقلي منستر أبي أحمد ويكع من قست بلتقنا أوزي كل تسلس سومنات نبزح زوال حجرات نداخده يركب استي أوزو قد هيزي عفلت زلكم سوات حسابكم من ريتكم من عبوتكم من تقومت لي بتحتنا يلاو الشماركس فتوا تغتتلتي إز خبر أنا استي نفذ الفيديو نسجل قتلنا نرخو فيديو خا بزلو معلت زي صمدو كفرسوا إلهم بزح يسرح نيرهم جن كعاد صمدو خفرسي كعلن كم تسفلت عمونغو تجرين إيرتران كفتت نمفتر تواهيلو تقلي منستر أبي أحمد أوز حلفة أوز اسمه عمدارة شعبية كم عرب تجري جميرو اسكع مقلة زلو خبابتات فوريكاتاتن لمعت حزب تجرين استمسسلو شعبية أفريسو خبل تزاري ونيرو إذا قد هيزد ما عمونغو تجرين إيرتران تفتير زلو صمدو نمفراسين داولو بعد هيله تنتهنا اندهاو يركو استي تختتي لين ملس وانا فرحهم تونا علامات شرح زنبره أمونغو تقرأين إرتران زنه رغبي اتصمدو كفرسو ويخولون موكيرمون سلازخونو كتفرس أي كالتن نابنت بقاكو هلا يتكتل كشري جمروس كمكالي درس يودمو السنو مكالين دايقا بعدمو يكالكالنو نيانن كمزي غيرو مينو كومودي إرترا دياخوم جيراتنا توهيلو نام إرترا قصنا ملسنا عفو مسكن ملسين يرتوانا تعلم أنا سينير نيرترا ون تبعيسو من دهالو حبيو ومصنحون من تاي مسلوكو يلمني نيرسك عزي بون دحر نردو خوينا صبوقي بتعمو حقوس يا خوم انت ترديهم سكعزانا يموداتا شمقلنا تانا يموداتا شمقلنا تاي نيراي مسلوكو ناي يونايتد عرب إمارات سوري ناي سعودن ناي كينيان مرحتي ني إرترا خيدوم تعارق خون شمقلكم عبزو وللو تاي مخون الشام قاللو نسم واننت زحتو لا على ونتنا زتحسو نحنا سلام ندلي تاينا خون الشام قالي لمهم كوينات يلعلوني يوم دحان كنعرقكم لمهم اوكي ابانا سيلعلوني لكم أب تقرأي ون كيال عليلهم زي لهم يوم شعبية إلى تأذي أبانا ون أب تقرأي ون كوينات زي العلن تخوينا متراحينا خن عرق إلى ميوم كبيس أم دو كل خيدهم كبيس أم مسكبسو دحر ناون جلاتي هاي دا خوينو قدمي زي نقرنا شعبية النسون تبايسهم كبز بحالكو نوحي بعلون كمز نقرنا አሁን የተጣላን የሚመስላችሁ እዛው ያለን የተጣላ ነው ይሉ ንምንታይ ህዝብ ወጸኒሑ ዋላ ተሐሶት ተዳሐር ዘምጾ ፕሮፓጋንዳ ንፈልጦ ኢና ሻዕብያ ፍረሶ ፋኖ ፍረሶ ዋና ተሐታቲ መን ምዃን ንፈልጥ ኢና ንሕና ዋና ተሐታቲ እትጸውዒ ዘምፀይ ኦኬ ፀረ ትግራይ ዝኾነ ኩሉ ጸውዒ ኣምፂን ትግራይ ከጨፍጭፍ شرح وديو أشوفوا خبك خلّو إكلي شوفوا كهول النيغل نايموتنا قبل علينا نايز بس حجنا سايد حتاتي أبي أحمدي ما نم يفتصمه قالوا إنه يحتاتنا يكون نزوز الله
كاليونا يخحسنا يكونن زبل زلو ناي موتنا ناي جنسايد بلعل تግራይ ዝበፅሕ جنسايد حتى ግን أبي أحمد كم تعملوا صندوق زبالة واردي أنت وصيو حنت أحد سلم كنبل يلمس تسمامعهم واردي أنت وصي حدا اتوارديا كسلم كله كسلم ترى حنت يكونس سلموا صلاة حيزل كاموسيس نعبل وموزي من يويل حاوير مساهم كين توكيس قتلك خلو خاوزين لعلى حماق يلن خاوزين لعلى خدعات يلن خاوزين لعلي بدل يلن يفتوا تحتتلتي ات فيديو نتخطتلكم يمثل نيرو مالتوون حيل ددوي زول علم نططات منግስት ብልጽግና ንትግራይን ኤርትራን ከበአሲሉ ዘይኮደ ርሕቀት ወይ ከዓ ዘውጾ መግለጽ የለን ኣብዚ ሓለፈ እኳ መንግስት ብልጽግና ዘውጾ መግለጽ ተሪኢናስ ካብ ምዕራብ ትግራይ ጀሚሩ እስካዕ መቐለ ከባቢ ዘለው ቦታታት ሰራዊት ኤርትራ ይዕንይዎም ዳኣምበር ሰራዊት ኢትዮጵያ ምንም ኣይገበረን ክብል ተዛሪቡ ነይሩ እዚ ጉዳይ እዚ ድማ እዚ ጽምዶዚ ዓዊ ስጋት ስለ ዘእተዎ ህዝቢ ትግራይን ህዝቢ ኤርትራን ንኸፋላለ ዝገበሮ ጻዕሪ እዩ ክብለኩም ይፈቱ እዚ ኣብ ዝለዓለ ደረጃ በጽሕ ዘሎ ጽምዶ ንብዙሓት ደገፍት መንግስት ብልጽግናታት ዓዊ ስጋትን ዓዊ ረዓድን እቲዎንኩም ዘሎ እንዳራና ንርከብ እዚ ክልተ ትግርኛ ተዛራቢ ህዝቢ ወይ ከዓ ሰራዊታት ተሓዊሩ ማንም ዝኽእሉ ሓይሊ ከምዚ የለ እንዳወሉ ባዕሎም ይዛረቡ ነይሮም ኣብዚ ሰዓት ከዓ እዚ ዝተዛረብዎ ነገር ናብ ተግባር ተቀይሩ ዓዊ ስጋትን ረዓድን ከም ዘለው እንዳራናዮም ንርከብ ብመጻል ድማ ከም ዝፍለጥ መንግስት ብልጽግና ናብ ኤርትራ ብዙሕ ግዜ ሽምግልና ይሰድድ ምንዋሩ ዝርሳዕ ጉዳይ ኣይኮነን ንዕስዒው ከዓ ዝወሃቦ ዝነበረ ምላሽ ኢሉ ዘቕረበልና ሓይለ እዚ ሽምግልና ዝኽቅበሎ ተኮይነ ኣብ ትግራይ ናብ ኤርትራ ምንም ዓይነት ኩናት ዘይለዓል ተኮይኑ ዳኣምበር ኣብ ኤርትራን ወይኑ ምንም ዓይነት ኩናት ከይተለዓለ ኣብ ትግራይ ኩናት ዝለዓል እንድሕር ዳ ኮይኑ ኣነ ሽምግልና ዝ ምንም ዓይነት ተቐባልነት የውሉን ክትብል ኤርትራ ዓጸፋው ጎረ መልሲ ናብ መንግስት ብልጽግና ሰዲዳ ነይራ ነዚ ክሽከም ዘይካለ መንግስት ብልጽግና ከዓ ካብ ምልማን ሓሊፉ ናብ ምባእሳዓት ይርከብ ካብቶም ንህዝቢ ትግራይ ንህዝቢ ኤርትራን ከባእሰሎም ሄይሉ ዝጀመሮም ነጥታት ከዓ ብናይ ባዕሉ መንገዲ ብምግባር ኣብ ፓርላማ ብምውፃእ ኣብ መላእ ህዝቢ ትግራይ ዝበፅሐ በደል ሻዕብያ ይበዲልኩም ክብል ተዛሪቡኒ ሽምባርከስ ፍትዋ ተኸታተልቲ እዚ ካብራና እስቲ ናብ ዝቕጽል ሓበሬታ ንስገር ኣወል ሲዒድ በዝሎም ዕለት እዚ ኣብ ጽምዶ 31 ከም ዝጻሓፉ ጽሑፍ እንድሕር ዳ ኮይኑ ኩናት የለን እንዳበለና ይርከብ እስቲ ከም ስዕብ ብዝርዝር ነንብቦ ውግእ የለን ኣወል ሲዒድ ዕርቂ ንዝሓተተ ብልጽግና ትግራይ ሰላማ ከይተዋሓሰ ዕርቂ የለን ዝብል ቀጢን መልሲ እዩ ተዋሂብዎ ብቋንቋ ትግርኛ ቃል ምሕተት ዝገበረ ዕሸል መሪሕነት ጥራይ ዘይኮነ ዋላ ተዋስኦ ከም ዘይክእል ዘቃልዐ ነይሩ ኣነ ድማ ከም ቡዳ ኣብ ውሽጢ ኣትየ ብልሳነይ ከለፋልፈልኩም እየ እንዳበለና ይርከብ ኣወል ሲዒድ ንኣባላት ብልጽግና ንዕቁብ ፕሮስፐሪቲ ንጻድቃን ንጌታቸው ንሳሞራ ንጆን ቶማም ካብ ስራሕ ከስጉግ ዝኽእል ተልእኾ ኣብ ቀረባ ግዜ ክሰርሕ እየ እንዳበለና ይርከብ ወደብቲ ጽምዶ ድማ እቶም ንዘይከኣል ዝኽኣሉ ተባሂልና ኣብ ታሪኽ ክንጽሓፍ ኢና ኣባላት ጽምዶ ንሓድሽ ስራሕቲ ተዳለው ጽምዶ 32 ኣብ ቀረባ ግዜ ብማል ኣወል ሲዒድ በዝሎም ዕለት እዚ ብጽሑፍ መንገዲ እዚ ይመስል የፍትዋ ተኸታተልቲ እቲ ጽሑፍ ነዝራእኹም ይመስል ነይሩ ማለት እውን ኣወል ሲዒድ ኩልሽ ኣብ ጽሑፋት ኩናት የለን እዩ ዝብለና ብወገን መንግስት ብልጽግና ድማ በአንጻሩ ኩናት አሎ ክንዋጋይና ክንድምሽኸኩም ኢና ተዳለው ዓሰብናትና እዩ እንዳበለ 14 ሰዓት ክላፋለፊና ንሪኦ ነቶም ካብ ትግራይ ከዲዕም ዝኸዱ ባንዳታት መንግስት ብልጽግና ኣወል ሲዒድ ካብ ስርሖም ከባረሮም ኣብ ቀረባ ግዜ ስርሐይ ክጅምር እንዳበለና ይርከብ እዚ ጉዳይ እዚ ድማ ብዕሊ ክንጽብዮ ኢና ኩላህና ደገፍቲ ጽምዶ እሽምባርከስ ፍትዋ ተኸታተልቲ እዚ ካብራና እስቲ ናብ ዝቕጽል ቪድዮ ንስገር ቀፂልና ንርኾ ቪድዮ ድማ ብዛዕባ ትግራይን ኤርትራን ሕሉፍ ዝገበርዎ ሕሉፍ ዝሰርሕዎ ታሪክ ዝዛረብ ሓደ ኣቦና ኒሄ እስቲ ከም ሰዓብ ተኸታተልና ንመለስ ንባዕሉ ጠቃሚ ኮይኑ ዝወሰዶ ምስተወሰደት ናይ ምትሕግጋዝ ኤርትራ ብድሕሪኡ ደርገም ምድምሳስ ንሶም ናይ ከቢድ ብረት ክእለት ኣለዎ ሻዕብያ ንሕና ተኸቢድ ብረት ሽዑ ገና ብዙሕ ዘይመለኽና ነርና ደርጊ ክድምሰስ ተሎ ኢና ጀሚርናዮ ሽዑ ሃርታት ሰይዶ ምሳና ኣብ ሽረ ከም ዝበልካ 604 ኮር ክሳብ ኣዲስ ኣበባ ዝእቶ ከቢድ ሃርታት በቃ ኣውዚ ተኸቲተን በቃ ፀላእ ክሳብ ዝጠፍእ ንሶም ኣብ ኤርትራ ጠፍኡ ስለ ዝነበረ ቀዲሙ ኤርትራ ይለቂቑ ደርጊ ኤርትራ ለቂቑ ተባታቲኑ ንሱዳን ዝኸይድ ናብዚ ዝመፅእ ቀዲሙ ኢላ በቶም ትፈልጥዎ ታሪክ ቀዲሙ እዩ ክስታይ ኮይኑ እዚ ድሕሪኡ ግን ዝኹሉ ክሳብ ኣዲስ ኣበባ እናኣቱ ሃርታቶም ሰዲዶም ኣውዚ ከቢድ ብረት ዓብዪ ታራት ተፃዊቶም እዮም ሕዚ እንታይ እዩ ዋና ግዛዕ ዝበሃል ንሕና ንምትሕግጋዝ ቃልሲ ህዝቢ ትግራይ ክዕወት ናይ ኢትዮጵያ ቃልሲ እውን በትሽዑ ነበረ ክዕወት ዓብዪ ድሌት ስለ ዝነበረ እሞ ንሕና ዝኾነ
ዕንቅፋት ትገጥሞ እንተሎ ቆልጢፍካ ይዘል ቆልጢፍካ ናብ ስምዒት ይናት ናብ ስምዒት ኣቲኻ ዓብይ ፀገም ስለዚ ካብቲ ስምዒት ነፃ ኮይና እንሶም እውን ትዝሓለፈ ከምክስታይ የልዕልዎን ከምዚ ጌርናልኩም ነርና ከምዚ በድልናኩም ወይ ተበዲልና ኢና ተይበሉ ቱ ደርገ ምድምሳስ ፅቡቅ ታራ ተፃዊቶም እዮም ከቢድ ብረቶም ከም ዝብለኩም ኣለኹ ቀሊል ኣይኮነ ብከቢድ ብረት ኢኻ ህዚ ዝግበር ኣሎ ብከቢድ ብረት እዩ ሽዑ ብዙሕ ሰብ ወዲእኻ ኢኻ ትኣቱ ብዙሕ ሰብ ገቢርካ ኢኻ ትኣቱ ብከቢድ ግን ብቀሊሉ ክቃለል ዝኽእል ነገር ኣቃሊሎም እዮም ዝነዓቕ ኣይኮነ ሰብ ዝብሎ ካሊእ እዩ ከምዚ ንሕና ንኤርትራ ነፃ ዘውፃና እዮም ከምኡ ኣይኮነን ከምኡ ንስኻትኩም እውን ብርግፅ ህዝባዊ ግንባር ማነው ቃልሲ ኤርትራ ኢና ንብል ንሕና ቃልሲ ኤርትራ ክዕወት ነፃ ክወፅእ ትኽክለኛ ሕቶ ኢልና ስለ ዝኣመና ኣይንናእሶን ተቃሊሱ እዩ ሓራ ወፅኡ ንሕና ኮና ንሓራ ወፂናዮም ትምትሕጋዝ ንኩላህና ጠቂሙ እምበር ህዝቢ ኤርትራ ተቃሊሱ ተሰው እዩ 40 ዓመት 30 ዓመት ነፃ ወፅኡ ስለዚ ንሕና ምህላውና ዓብይ ታራ ተፃዊትና ክንከውን ንኽእል ንሶም ምህላዎም ከዓ ንኣና ደጊፉና ሕዚ ፅምዶ እንትበሃል ተሎ እንታይ እዩ ዝጠቅም ፅምዶ ኣየድልን ዝብል ሰብ እንተልዩስ ፅምዶ ንከምዚ ይጠቅም يفتو تخصصلتي نايلو معنت فيديونا نزاز كحاز تخصصلكم ما تمثل نيرا بغالي بلصل فيديو ساعة نراقب ببزلكم يموتشكم سلام كل ليس السنايو